ኣብ ዞባ ዓንሰባ ከተማ ከረን እዩ። ኣብ ኣፈፌት ቤት ተጋዳሊት በኺታ ኢድሪስ ምስ እትበጽሕ፣ ካብ ማዕዶ ዝስሕበካ ነገር እንተ ደኣ ሃልዩ፣ እቲ ብጽቡቕ ዝዓበየን ግርማ ናይቲ ከባቢ ኮይኑ ዘሎ ኣግራብን ኣትክልትን እዩ። ነቶም ዝተፈላለዩ ኣግራብን ኣትክልትን ምስ ትዕዘቦም ድማ፣ ብሓንቲ ኣደ እዩ ኣብዚ ደረጃ በጺሑ ዘሎ ክትብል ኣጸጋሚ እዩ። ይኹን እምበር፣ ክሰርሕ እየ ንዝብል ኣእምሮ ዝዓግቶ ነገር ከም ዘየለ እኹል ምስክር እዩ። ተጋዳሊት በኺታ ዋላ እኳ ካብ ሓረስቶት ስድራ ቤት ትወለድ፣ ኣብ ንኡስ ዕድሚኣ ናብ ሰውራ ስለ ዝተጸንበረት፣ ኣብ እዋን ቃልሲ ዝኾነ ይኹን ናይ ኣግራብን ኣትክልትን ፍልጠት ኣይነበራን። እንተኾነ፣ ኣብ ውሽጣ ኣብ ልዕሊ ኣግራብን ኣትክልትን ዘይጸዓድ ፍቕሪ ስለ ዝነበራ፣ ከም ሞያ ዘይኮነ ብፍቕሪ ተደሪኻ እያ ነዚ ሕጂ ኣብ ምፍላስ ይኹን ምግራብ በጺሓቶ ዘላ ደረጃ ክትበጽሕ ክኢላ። እዚ ስራሕ እዚ ኣነ ሞያይ ስለ ዝኾነ ኣይኮነን፣ ወይ ሞያ ስለ ዝነበርኒ፣ ወይ ተማሂረዮ ኣይኮነን። እዚ ስራሕ እዚ ፍቕሪ ናይ ኣግራብ፣ ናይ ፊዮሪ፣ ካብ ፍቕሪ ዝተበገሰ፣ ከምቲ ኣነ ዘፍቀርኮ ከኣ ኣፍቂሩኒ። ናይ ብሓቂ ኣነ ብፍቕሪ ዝተበገሰ ኮይኑ እዩ ዝስምዓኒ። ከም ሞያ ኢለ ወይ ከኣ ተማሂረዮ ኣይኮንኩን መጽየ። ኣብ ዝኾነ ዝኣተኽዎ ካንሸሎ ወይ ገዛ ፊዮሪ ገረብ ከይገደፍኩ የለን። ኣብ ዝኾነ ታሪኽ ናተይ ዝተዘክሮ ኣለዎም። ንስኺ ተኸልክያ ከምዚኣ በጺሓ በልዒልናላ ጥራሕ ኣብሉኒ። እዚ ናተይ ዝንባሌ እዚ ደይኮነስ፣ ንገዛይ ጥራሕ ደይኮነስ ወላ ንሃገር። ክገብር እየ ዝብል ኒሕ መዕገቲ የብሉን ከም ዝበሃል፣ ተጋዳሊት በኺታ ድማ ብፍቕሪ ኣግራብን ኣትክልትን ተደሪኻ፣ ከባቢኣ ምልማዕ ሓደ ካብ ዕላማታታ ገይራ ወሲዳ ተዓዊታ ድማ። ኣብ ዝተመደበቶ ቦታ፣ ኣብ ዝተቐመጠትሉ ቤት ወዘተ ብድሕሪኣ ንስማ ዘጽውዑ ኣግራብን ኣትክልትን ኣልሚዓ እያ። ብፍላይ ኣብ ከተማ ከረን ዋላ እኳ ቤታ ጸቢብ እንተኾነ፣ ንቤታ ከም መደበር ፈልሲ ጠሚታ ንከባቢኣን ኪንኡ ንዝመጹ ፈልሲ ብምሃብ ኣግራብን ክግርቡ ድርኺት ፈጢራ እያ። ኣነ ናብ ከምዚ ክበጽሕ ዘኽኣለኒ ድልየት እዩ። ድልየት፣ ተስፋ፣ ሞራል፣ ክገብር ምባል። እንድሕር ክገብር እየ ኢልካ እሞ ከኣ ክገብር እየ ክትብል ከለኻ ከኣ እቲ ትፈትዎ፣ እቲ ትብህጎ፣ ማለት እቲ ክዕወተሉ እየ ኢልካ ትሓስብ ኢኻ ክትብገስ ዘለካ። ስለዚ ኣነ ነዚ መደብ እዚ ከበግሶ ከለኹ ፍቕሪ ነይርኒ፣ ክዕወተሉ ከኣ እኽእል እየ ዝብል ኣምር ስለ ዝነበረኒ እየ ናብ ከምዚ ደረጃ ክበጽሕ ክኢለ። ምስ ሓረስቶት ክገርመካ ስጋብ ካብ እቲ ስነይ መጺኦም ወስዱለይ እዮም። ዝበዝሕ ሕጂ ፊዮሪ ኣሎ፣ ንገዛውቲ ካብቲ ስነይ መጺኦም ፊዮሪ ወስዱ፣ ቡን ወስዱ፣ ኩሉ ዓይነት እዩ ዘለኒ። ኣብዚ እውን ሓረስቶት ብጅምላ ዝወስዱለይ ኣሎ። ካብኦም እውን ዝረኽቦ ምኽሪ ኣሎ። ናተይ ጥራሕ ኣይኮነን። ንሶም ካባይ ዝወስድዎ ነገር ኣሎ፣ ኣነ ኸኣ ካብኦም ዝወስዶ ነገር ኣሎ። ማለት ጌና ኣነ ዘይተመኮርከሉ ካብኦም እየ ዝወስዶ። ኣብ ቤት ተጋዳሊት በኺታ ዝተፈላለየ ዓይነት ኣግራብ ይርከቡ። ካዝሚር፣ ኣናናስ፣ ወይኒ፣ ለሚን፣ ዘይቱን፣ ፓፓዮ ወዘተ። እዞም ኣብ ጽቡቕ ደረጃ ዝርከቡ ኣግራብን ኣትክልትን ድማ ፍረ ናይቲ ንነዊሕ እዋን ክትጽዕረሉ ዝጸንሐትን ኣብ ተፈጥሮ ዘለዋ ፍቕሪ ዘንጸባርቑ እዮም። ገረብ ህይወት እዩ። ብዘይ ገረብ እዛ ንነብረላ ዘሎና ዓለም ንወዲ ሰብ ክነብረላ ምችእቲ ኣይምኾነትን። ክንዲ ዝኾነ ገረብ ምንጪ ህይወትና ብምዃኑ ህላዊኡ ኣገዳሲ እዩ። ነዚ ዓቢ ኣበርክቶ ገረብን ኣታኽልትን ተገንዚቦም ምስኡ ዝውዕሉ፣ ከም ውላዶም ዝከናኸኑን ዝኣልዩን እንክትርኢ ሰብ ጸጋን ትዕድልትን እዮም ክትብል ትደፍር። ተጋዳሊት በኺታ ኣብዚ እዋን እዚ ኣጥርያቶ ዘላ ክእለት ብተመክሮ ዝመጸ ብምዃኑ፣ ነቲ ዘለዋ ተመክሮ ብስነ ፍልጠታዊ መንገዲ ከተዕብዮ ደገፍ ክኢላታት ሕርሻ ከም ዘድልያ ትሕብር። መብዛሕትኡ ግዜ ብተመክሮ ዘጥረኽዎ እዩ። ሕጂ ባዕልካ ተፍልሶ ኣሎ። እቲ ሓንሳእ ምስ ኣምጻእካዮ ባዕልካ ተባዝሖ ኣሎ። ገሊኡ ከኣ ደይባዛሕ፣ ሓንሳእ ምስ ኣምጻእካዮ ካልእ ግዜ ትደግሞ ኣሎ። ስለዚ እቲ ኣገባቡሲ ብክልተ ዓይነት እዩ። ሓደ ድባዛሕ ብተፋልሶ ኣሎ፣ ሓደ ከኣ ብዘርኢ ኣሎ። ኣብ ምኽሪ ንግሪ መንገደይ ከመስግኖ ዝፈቱ ናይ ሚኒስትሪ ሕርሻ ገሬ ምኽርታት ህበኒ እዩ። መጽሓፍ እውን፣ ኣነ ሕጂ መጽሓፍ ኣይነበረኒን። መጽሓፍ እውን ኣምጺኡ ሂብኒ። እዚ ጥራሕ ኣይኮነን። ንኣብነት ኣብ ሓመልማሎ ዶክተር ሰላም ድዩ ሱላም እበሃል፣ ጽቡቕ ገይረ ኣይሓዝክዎን ኣለኹ ቅሬታ። ኣብ ሓመልማሎ መምህር እዩ። እዚ ብደገ ዘሎ ምስ ረኣየ ኣትዩ ነዚ ካንሼሎ ርእይዎ ብጣዕሚ እዩ ተደኒቑ። ካልኣይ መዓልቲ መጺኡ እዚኣ መጽሓፍ ትሪኣ ዘለኻ ሒዙለይ መጺኡ። እዚኣ መጽሓፍ እዚኣ እዚ ህንዳዊ ሒዙለይ መጺኡ። ናይ ብሓቂ እያ እዛ መጽሓፍ እዚኣ ሰሓቢት። ገለ ናይ ሃገርና ኣሎ ኣብዚኣ መጽሓፍ፣ ዝበዝሕ ግን የለን። ሓደ ፕሮፌሰር እዩ እዛ መጽሓፍ እዚኣ ብዓዶም ባዕሉ ኣባዚሑ ዘዳቀላ። ሕጂ እዚ ናተይ ሓርኮትኮት ምስ ረኣየ እዚ ህንዳዊ ንዚኣ ሒዙለይ መጺኡ። ሎሚ መዓልቲ ኣነ ገሸ ነይረ፣ ወጺአ ነይረ ናይ ንግሆ፣ ንዚኣ መቐምቀሚት መቓስ ከኣ ሒዙለይ መጺኡ። ብልቢ እየ ደመስግኖ፣ ንዑ እውን የተባብዓኒ እውን ይርእየለይ ከማን ይርእዮ። ምኽሪታት እውን ኣብተን ኣግራብ ይህበኒ እዩ ንሱ። ሚኒስትሪ ሕርሻ እውን ኣይተፈለዩን ካብ ጎነይ። ሕጂ እውን ተስፋ ኣለኒ መሳርሒ ዝጎደለኒ ክህቡኒ። ክብራ፣ ከምዚ ዝብለካ ኣለኹ በዓል ዘርኣይ የተባብዑኒ እዮም። ገረብ ክትግርብ ዘድሊ ብዙሕ ነገር እዩ። ሓመድ ከተለሳልስ፣ ድኹዒ ምቕራብን ብዓቢኡ ኸኣ ህላወ ማይ። ህላወ ገረብ ምስ ህላወ ማይ ዝተኣሳሰር እዩ። መብዛሕትኡ ግዜ ክኢላታት ሕርሻ ከም ዝገልጽዎ፣ ኣብ ቤትና ኣታኽልትን ገረብን ምስ እንተክል፣ ብውሑድ ካብቲ ኢድናን ገጽናን ንሕጸበሉን ማይ ተጠቒምና ዕቤቱ ከነረጋግጽ ንኽእል ኢና። ተመክሮ ተጋዳሊት በኺታ ዝተፈልየ ኣይኮነን። ተኽሊ ህይወት ስለ ዘለዎ ግና ምስ እተስትዮ ማይ እናተኻፈለት እያ ዕቤቱ ትከታተል። ሕጂ እዚኣ ንዓይ ኣገዳሲት ነጥቢ እያ። ምኽንያቱ እታ ዝዓበየት ጸገመይ ንሳን ጽበት ናይ ቦታን እዩ። ኣብዚ ከረን ብዓቢኡ ናይ ሽግር ናይ ማይ ኣለዋ። ምሽ ከምዚ ዓይነት ፈልስታት ክተፈልስ፣ ንማይ ክትሰቲ ንጎረሮኻ እውን ዓቢ ጸገም እዩ ዘሎ። ምስ ቦጥ እየ ዝቀዳደም። ሰዓት 2 ሰዓት 3 ይትስእ፣ በራሚል ደገ የውጽኦ፣ ምስ ተመልኤ ክጓረት ዓቢ ግን ስለ ዝተቐበልክዎ፣ ክገብር እየ ስለ ዝበልኮ፣ ነቲ ኣግራብ ስለ ዘፍቀርክዎ ግን፣ ዋላ ሓንቲ ኮይኑ ይስምዓኒን እዩ። ሰዓት 2 ሰዓት 3 ተሲኤ፣ እቲ ማይ ተቐዳዲምና ምስ ቦጥ ንግምጥል፣ ምስ ደቀይ ከኣ ክንጓርቶ ነረፍድ። ደሓር ምስዚ ክሊማ ዘሎ ንግሆን ምሸትን ምስታይ ይደሊ። ስለዚ ዓባይ ሽግር እያ እዚኣ። ምስ ኣትክልቲ ዝውዕል ሰብ ኩሉ ግዜ ሕጉስን ንተፈጥሮ እናድነቐን እዩ ዝነብር። ተጋዳሊት በኺታ ድማ ነዚ ብልዑል ፍናንን ወንን ተበጊሳትሉ ዘላ ልምዓት ብዝለዓለ ክትቅጽሎ ምዃና እያ ኣረጋጊጻትልና። ካብ ዝተፈላለዩ መደበራት ፈልሲ ሃገርና ዘይብላ ተኽሊ እናምጸአት ንቤታ ሞዴል ሕርሻ ከደና ክትገብራ ክኢላ ኣላ። ምኽንያቱ ምብጋስ እንተሎ ዓወት ኣሎ። እቲ ናይ ጽበት ቦታ ኸኣ ምምሕዳር ዞባ ዓንሰባ ብሓፈሻ፣ ምምሕዳር ንኡስ ዞባ ከረን ድማ ብፍላይ ንድሌታን ተበግሶን ብመንጽር እቲ ኣፍርያቶ ዘላ ኣግራብን ኣትክልትን ብምርኣይ ፍታሕ ክገብሩላ ከም ዝኾኑ መብጽዓ ኣትዮሙላ ኣለዉ። ኣነ እቲ መደበይ ከምቲ ዝበልክዎ ፍቕሪ ናይዚ ቀጠልያ ነገር ስለ ዘለኒ፣ ብዓቢኡ ክቕጽሎ መደብ ኣለኒ። ተስፋ ኣለኒ ኸኣ ዞባ ክተሓባበሩኒ፣ ሚኒስትሪ ሕርሻ ክተሓባበሩኒ። ምኽንያቱ እዚ ድልየት እዩ ደኣ እምበር ኣብ ከምዚ ዓይነት ጽበት ዘለዎ ገዛ፣ ዋላ ንጥዕና እውን ጠንጡ። ጠንጢ የሸግራና እዩ ሕጂ ንሕና ኣብዚ። ንጥዕና እውን ኣሸጋሪ እዩ። ግን እቲ ድልየት ናተይ ስለ ዘሎ ክገብሮ ስለ ዘለኒ ገይረዮ። ስለዚ ኣነ ንመጻኢ ካብዚ ከዕብዮ ዘየምጸኽዎ ፈልስታት፣ ዘየምጸኽዎ ኣግራብ፣ ዘየምጸኽዎ ፍዮሪ ከመጽእ መደብ ኣለኒ። ንኣብነት ሕጂ ካብ ብዙሕ ቦታታት ዘይነበረኒ መጀመርታ ክብገስ ከለኹ ካብ ሓልሓል፣ ካብ ገለብ፣ ረሲዕልካ ከማን ካብ ኣስመራ፣ መደበር ፈልሲ ኣስመራ፣ ሓላፊ ናይቲ ፈልሲ ተስፋይ ድብልዎ ብልቢ እየ ደመስግኖ። ጽቡቕ ገይሩ ኣተባቢዕኒ። ካብተን ዓበይቲ ፈልስታት ካብ በዓል ሓጋዝ ቴክኒካል ስኩል እዚ እንዳ ፍራቴሎ ካብኡ ከይተረፈ እየ መጀመርታ ደምጾ። ጌና፣ ከምቲ ዝድለ እውን፣ በጺሐ ኣለኹ ኣይብልኒ። ክገብሮ ዝግብኣኒ ብዙሕ ነገር ኣሎ፣ ክፍትኖ ዝግብኣኒ። ንኣብነት ኣብ በዓል ገለብ በዓል ኣቡካቶ ዝበሃል ፍሩት ኣሎ። ምስ ብርሃነ ተዘራሪብና ኣለና፣ ወዲ ክብረኣብ። ኣብኡ ዘሎ ፈልስታት ምሳይ ዘየሎ ኣብዚ መጺኡ ርእዩለይ ነይሩ። ብጣዕሚ ኣተባቢዕኒ። ብጣዕሚ ከኣ ሰጊምኪ ኣለኺ ኢልኒ። ንዓኺ ዓቢ ምኽሪ ክህበኪ ይኽእል እየ፣ ሰጊምኪ ስለ ዘለኺ። ግን ዘይወሰድክዮ፣ ዘይተኸልክዮ ስለ ዘሎ፣ ካብኡ ክወስዶ፣ ክርእዮ ከም ዘለኒ ሓደ ካብቲ ሓበሬታ ወይ ምትብባዕ መጺኡ ዘሎ እዩ። ሕጂ በዓል ቡን፣ በዓል ዝተፈላለየ፣ በዓል ቡን፣ ካብ በዓል ገለብ፣ ካብ በዓል፣ ዋላ ካብ ኣስመራ፣ መደበር ፈልሲ ኣስመራ፣ ካብኡ እየ ደምጾ። ስለዚ ሲ፣ እቲ መደበይስ እዚኣ ንእሽተይ ነገር እያ ትርእያ ዘለኻ። ሲምፕል እያ እዚኣ። ከምዚ ፍዮሪ ናይ ገዛ ትገብራ እያ። ኣነ ግን ብዓቢኡ፣ ብሰፊሑ፣ ከስፍሖን ኣብ ዝለዓለ ደረጃ ከብጽሖን ኣነ ክዓግብን ንህዝበይ ኣገልግሎትን ክህብ። ምኽንያቱ ሓደ እቲ ዘተባብዓካ ኤርትራውያን ጥራሕ ኣይኮነን፣ ዋላ ሱዳናውያን ካብዚ መጺኦም ዝወሰዱ ኣለዉ። ቡን ወይኒ ክንፍትኖ ኢሎም፣ ንዛ ወይኒ ፈርያ ምስ ረኣይዋ፣ ቡን ምስ ረኣዩ፣ ካብዚ ሱዳናውያን ከይተረፉ ወሲዶምለይ። ምብጋስ እዩ። እንተተበጊስካሲ ዘይብጻሕ ነገር የለን። ክገብር እየ ተይልካ ዘይግበር ነገር የለን። ኣነ እቲ ካልእ ንዓይ ዝጠቕመኒ ናይ መጽሓፍ ምንባብ ልምዲ ኣለኒ፣ ፍቕሪ ከኣ ኣለኒ። ሕጂ ኣነ ብዙሕ ፈቲነ ክፈሽል ይኽእል እየ። ኣብ መወዳእታ ግን 1000 ግዜ ፍሽለት ኣይኮነን፣ 1000 ግዜ ዓወት እያ ዝበለ ከኣ ሽሙ ዘይሓዝክዎ ኣሎ። ስለዚ እታ ፍሽለት ዓወት እያ ንዓኻ። ስለዚ ምብጋስ እንተሎ ምዕዋት ኣሎ። ስለዚ ሒዘዮ ዘለኹ መደብ እንሻላህ ሰፊሕ ቦታ ረኺበ ብሰፊሑ ኣስፊሐ ኣነ ዓግብ ኣገልግሎት ህዝቢ ኸኣ ይረክብ። ሎሚ ብሰንኪ ክሊማዊ ለውጢ ሙቐት ዓለምና ካብ ግዜ ናብ ግዜ እናወሰኸ መጠን ብራኸ ውቅያኖሳት እናዓበየ ይመጽእ ስለ ዘሎ፣ እዚ ኣብ መጻኢ ዓቢ ሓደጋ ከውርድ ከም ዝኽእል ክኢላታት ሕርሻ ይሕብሩ። እዚ ኩሉ ድማ ብሰንኪ ጠንቂ ምብራስ ኣግራብን ኣግራብ ዘይምትካልን እዩ። ከምዚ ኣብ ቤት ተጋዳሊት በኺታ ተዓዚብናዮ ዘሎና፣ ኩላትና ከምኡ ምስ እንገብር ድማ ኣበርክቶኡ ኣብ ህይወትና ቀሊል ከም ዘይከውን ኣየጠራጥርን። በዚ ኣጋጣሚ እዚ ድማ ነዚ መደብ እዚ ዝለኣኸልና ወኪል ኣገልግሎት ዜና ዞባ ዓንሰባ መሓሪ በላይ ብስምኩም ነመስግኖ። ሓቂ እዩ። እዚ ፈልሲ እዚ ኣነ ንግሆን ምሸትን እየ ስትዮ፣ ምስታይ ጥራሕ ኣይኮነን። ምፍታሽ ይደሊ። እንታይ ኮይኑ ኣሎ? ሓሳካ ገይሩ ኣሎ ዶ? ነቒጹ ኣሎ ዶ? ገለ ወዲቑ ኣሎ ድዩ? ምስኡ እየ ዝዛረብ። እንታይ ኾንኪ? እንታይ ኾንኪ ደኣ ንስኺ ሎሚ ቆምሲልኪ? እንታይ ኾንኪ ወዲቕኪ? እንታይ ኾንኪ ተሰይርኪ? ከምኡ እየ ዝብል። ከምዚ ዘረባ ምስኡ እየ ዘዕልል ምስተን ኣግራብ። ስለዚ ከምታ ዝበልካያ ምክንኻን እደሊ። ካብ ቁልዓ ከኣ ዝሓመቐ እየ ክብላካ እኽእል። ሕጂ እቶም ደቀይ ክገይሽ ከለኹ ከስትይዎ ከም ዘለዎም፣ ክከናኸንዎ ከም ዘለዎም ይላበዎም እየ። ስለዚ ናቶም ምትሕብባር እውን ኣይተፈልየን። ንርእሱ ኣብቲ ማይ ምጉራት ቀሊል ኣይኮነን። ንኣፉ እዩ ሰብ ተሸጊሩ ዘሎ። ይገርሞ እቲ ሰብ ንዓይ ክርእየኒ ከሎ። ንሕናስ ንኣፍና ስኢና ከመይ ጌርኪ ነዚ ኣግራብ ተፍልስዮ ኣለኺ እዮም ዝብሉኒ። ስለዚ እቶም ደቀይ እንተዘይጓርትዎ እቲ ማይ፣ ደድሕሪ ቦጥ እንተዘይጎዩ ነይሮም፣ እዚ ትርእዮ ዘለኻስ ህያው ኣይምኾነን። ክገብር እየ፣ ክስጉም እየ እንተዘይበልካ፣ ደሓር እንታይ እዩ፣ ብተፈጥሮ ክትድነቕ ክትክእል ኣለካ። ብተፈጥሮ እዚ ኣግራብስ ከመይ ኢሉ እዩ? እዚ ውሒጅ ከመይ ኢሉ ይኸይድ ኣሎ? እዚ ኣግራብ ከመይ ኢሉ ፈርዩ ኣሎ? ብተፈጥሮ ረቢ ዝሃባና እንድሕር ዘይነደንቕ ኮና፣ እንድሕር ዘይንግረም ኮና፣ ክንሰርሕ ኣይንኽእልን ኢና። ስለዚ እንታይ እዩ? ሰብ ክነብር እንተኾይኑ፣ ዓለም ከመይ ተፈጢራ? እዚ ህያው ኣግራብ፣ ዋላ እንስሳታት ማይ ክዛሪ ከሎ፣ ብኡ እንድሕር ዘይድነቕ ኮይኑ ሓደ ሰብ ክሰርሕ ኣይክእልን እዩ። ስለዚ እዚ ጸጋ ከለካ፣ ንዚ ጸጋ ምሳኻ ከሎ ረኺብካ ከለኻ፣ እንድሕር ዘይትጥቀመሉ ኮንካ፣ ከለኻ መየትካ ማለት እዩ። ኣብነት ክበካ፣ ኣብ ኣፍሪቃ እያ ሓደ ሓረስታይ ጃርዲን ነይርዎ፣ ጥሪት እውን ነይርዎ፣ ጽቡቕ እነብር ነይሩ፣ ሕጉስ ቅሱን እዩ ነይሩ። ደሓር ሓደ ይብሎ፣ ንስኻስ ከርተት ትብል ኣለኻ ኣብ ጃርዲን፣ እዚ ከርተት ትብሎ ዘለኻ፣ ሓንቲ ፍደት፣ እንታይ እዩ? ሓንቲ ፍደት እንተ ትረክብ ነይርካስ፣ ብሓንሳብ ምሓለፈልካ ኢልዎ። ብሩር ዋላ ሓርማዝ፣ ከምኡ ብሩር እዩ መስለኒ። እንተ ትረክብ ነይርካስ ምሓለፈልካ ይብሎ። እሞ ኣበይ ክረክብ? ካብዚ መናብርና ሕርሻ ውጻእ ኢልዎ። ኣፍሪቃ ምሉእ ኮሊሉ ኣይረኸባን። ኢሮጳ ከይዱ ኣይረኸባን። ነቲ ሕርሽኡ ሸጥዎ ኣብ ካልእ ሓረስታይ። ኣብዚ ኩሉ ኮሊሉ ኣይረኸባን። ኣብ መወዳእታ ሕጉስ ህይወት ዝሕልፍ ዝነበረ፣ ንነብሱ ተሓኒቑ ኣብ ማይ፣ ኣብ ዲጋ ድዩ ኣብ ኒል ኣትዩ መይቱ። እቲ ዝገዝአ ሓረስታይ፣ እቲ ንሱ ክደልዮ ከይዱ ዝነበረ ኣብታ ግራቱ ረኺብዎ መወዳእታ። ፈሊጥዎ ዘይኮነስ ኣምጺኡ ብገዝኡ ኣቐሚጥዎ ከሎ ሓደ ሰብ፣ ሓደ ይመጽእ፣ "እዚ ኣብዚ ኣቐሚጥካዮ ዘለኻ ደኣ ፍደት ትመስል። እዚ እምኒ እዩ፣ ፍደት ኣይኮነን" ይብሎ። ኣብ መወዳእታ የመርምርዎ። ልክዕ ንሳ ትኸውን። እቲ ሕርሽኡ ብምልኡ እቲ ፍደት ኣብቲ ሕርሽኡ ጸኒሕዎ። እንታይ ክብል እየ ሕጂ ከምዚ ዝብል ዘለኹ? ጸጋና ምሳና ከሎ ስለ ዘይንጥቀመሉ ከለና ከኣ ንመውት።